ሰላም ክቡራት ተኸታተልቲ ቻናልና ሎማዓንቲ ድማ ብዛዕባ ሲኤምዲ ክንመሃር ኢና ብዛዕባ ዊንዶውስ ፊቸር እናረኣና ፀኒሕና ኢና ሕዚ ኖርማሊ ማይክሮሶፍት ኦፕሬቲንግ ሲስተም ክልተ ዓይነት ኢንተርፌስ እዩ ዘለዎ እቲ ሓደ GUI ወይ ከዓ ግራፊካል ዩዘር ኢንተርፌስ እንትኸውን እዚ ቅድሚ ሕዚ ክሊክ እናገበርና ይኹን ገለ ይኹን ንጥቀመሉ ዝነበርና ክሳብ ሕዚ ንጥቀመሉ ዝነበርና ቱቶሪያል GUI ወይ ከዓ ግራፊካል ዩዘር ኢንተርፌስ ይበሃል። ሕዚ ድማ ንሪኦ እስቲ ሓደ ፓርት ወይ ከዓ ኮማንድ ላይን ኢንተርፌስ ወይም ሲኤምዲ ዝብል እንደገና ንርአ ወይም ከዓ ኮማንድ ፕሮምፕት ዝብል ማለት እዩ። ስለዚ ኮማንድ ፕሮምፕት ንምንታይ እዩ ዝጠቕመና? ሓደ ግዜ ሲስተምና ግራፊካል ዩዘር ኢንተርፌስ ቢዚ ክኸውን ከሎ ብኮማንድ ፕሮምፕት ኣቲና ክነስተኻኽል ንኽእል፣ ዲቴይል ዝኾኑ ኢንፎርሜሽን ብዛዕባ ኮምፒውተርና ስፔሲፊኬሽን ንምርኣይ እውን ብኮማንድ ፕሮምፕት ኣቲና ክንሪኦ ንኽእል። ካሊእ ከዓ ፍሌሽ ክንአቲ ከለና እቲ ፍሌሽ ፎርማት ንምግባር ገለ ንምግባር ሓደ ግዜ ባይ ዘ ወይ ግራፊካል ዩዘር ኢንተርፌስ ምጥቃም ሓደ ችግሩ እንታይ እዩ? ብቫይረስ ኢዝሊ ተጠቃዒ እዩ። ስለዚ ብኮማንድ ላይን ኢንተርፌስ ኣቲና ፎርማት ክንገብሮ ንኽእል፣ ፓርቲሽን ክሪኤት ክንገብር ንኽእል እና ዝተፈላለዩ ናይ ኔትወርክ ስራሕቲ እውን ብሲኤምዲ ፕሮምፕት ወይም ደግሞ ብኮማንድ ላይን ኢንተርፌስ ኣቲና ክነስተኻኽል ንኽእል ማለት እዩ። ስለዚ ምፍላጡ ኣይኸፍእን ኮማንድ ላይን ኢንተርፌስ ሶ ናብኡ ኣቲና ታይታይ ከመይ ጌርና ክንከፍቶ ንኽእል፣ ታይታይ ክንጥቀመሉ ንኽእል፣ ኣብኡ ዘለዉ ኮማንድታት ታይታይ እዮም ዝብል ብዝተወሰነ መልክዑ ክንርኢ ኢና። ምሳና ፅንሑ። ነዚ ቻናል እዚ ሓደሽቲ ዝኾንኩም ሰባት ፕሊዝ ሰብስክራይብ ብምባር ኣባል እዚ ዓብይ ቻናል ቤተሰብ ይኹኑ። እዚ ቪድዮ እዚ እንድሕር ተመችኩም ድማ ላይክ እና ሼር ብምግባር ናብ ካሊእ ንኽባፃሕ ግበሩ። ስለዚ ሕዚ ናብ ኮማንድ ላይን ኢንተርፌስ ከመይ ጌርና ከም ንኸፍቶ ንእተ። ኮማንድ ላይን ኢንተርፌስ ንምኽፋት ብዙሕ ዓይነት ሜተዳት ክንጥቀም ንኽእል ኢና። ንኣብነት ኣብዚ ሕዚ ስታርት በተን ክሊክ ብምግባር ኣብዚኣ ሰርች ኢለ ኣብዛ ሰርች እዚኣ ሲኤምዲ ዝብል እንድሕር ፅሒፈ ሲኤምዲ ወይም ኮማንድ ፕሮምፕት እዚ ይመፀለይ ኣሎ። ኦፕን ዝብል ኣሎ፣ ራን ኣድሚኒስትሬተር ዝብል ኣሎ፣ ሎኬሽን ኣበይ ምዃኑ እኒኦ፣ ፒን ግበሮ፣ ፒን ታስክ ባር እዚ ዝሓለፈ ኣብቲ ናይ ዊንዶው ፊቸርስ ዝረኣናዮም እውን ኣለው። ከመይ ጌርና ፒን ክንገብር ከም ንኽእል ናብ ስታርት በተንና ከመይ ጌርና ፒን ክንገብር ንኽእል ናብ ታስክ ባር። ሶ እዚኣቶም እንታይ እዮም ዝብል እዞም ክልተ ፒን ዝሓለፈ ዲስከስ ስለ ዝገበርናዮም ንሕለፎም እሞ ኦፕን ፋይል ሎኬሽን ዝብል እዚ እቲ ዝተቐመጠሉ እቲ ኮማንድ ፕሮምፕት ዝተቐመጠሉ ሎኬሽን እዩ ዝወስደና። ረን ኣዝ ኣድሚኒስትሬተር ተናይ ከዓ እቲ ኮማንድ ፕሮምፕት ክንከፍቶ ከለና ናይ ኣድሚኒስትሬተር ሮል ሒዝና ኢና ንኸፍቶ ኣለና ማለት እዩ። ኦፕን ተልናዮ ከዓ ኖርማሊ ማንም ከም ዝገብሮ ናይ ዩዘር ሮል ሒዝና ኢና ንኸፍቶ ዘለና። ስለዚ ሓደ ኣብዚኣ ክሊክ ጌርና ሲኤምዲ ክንብል ከለና ከምታ ኣብዚኣ ክሊክ ጌርና ሲኤምዲ ክንብል ከለና ኣብዚ ዘነብ ዘሎ ኣማራፂ ይመፀልና። እቲ ካልኣይ ከዓ እንታይ እዩ ዝብለና ኣሎ? እቲ ካልኣይ ከዓ ከመይ ጌርና ክንከፍቶ ንኽእል ዝብል ከዓ ኣብዚኣ ስታርት ክሊክ ንገብር እሞ ረን ትብል ኣላ። ኣብዚ ረን ትብል ኖርማሊ እዚ ሕዚ ረን ዝብል ፋይል ኦፕን ክልብል ከለና ኣብዚ ንእሽተይ ቦክስ ከምዚ ትመፀልና እሞ ኣብዛ ዘላ ቦክስ እንደገና ሲኤምዲ ኢልና ብምፅሓፍ እውን ይመፀልና ይኽእል ማለት እዩ። ስለዚ ኣብዚ ሲኤምዲ ኢልና እንድሕር ፅሒፍና ከምዚ ዓይነት ይመፀልና። ሲኤምዲ ኖርማሊ ተኸፊቱ እኒኦ ኣበይ ቦታ እዩ ዘሎ ሲኤምዲ ሎኬሽኑ ኣብ ሲ ዊንዶውስ ሲስተም ሰርቲት ውሽጢ ሲኤምዲ ዶት ኢኤክስኢ ትብለላ ኣብዚ ዓፀ እንትን ኮይና እያ እምበር ኣብኣ ውሽጢ እዩ ዘሎ። ስለዚ ኣበይ ፎልደር እዩ ዘሎ ወይ ከዓ ኣበይ ዳይሬክተሪ እዩ ዘሎ? እዚ ፓዝ ይበሃል ኖርማሊ ሲ ድራይቭ እዩ። ካብኡ ዊንዶውስ ዝብል ዳይሬክተሪ ኣሎ። ኣብ ዊንዶውስ ዳይሬክተሪ ውሽጢ ሲስተም ሰርቲቱ ዝብል ፎልደር ኣሎ ወይ ከዓ ዳይሬክተሪ ኣሎ። ኣብ ውሽጡ ከዓ ሲኤምዲ ዶት ኤክስኢ ትብላ ካብ ኣያ ራን ትገብረለላ ማለት እዩ። እዛ ሓንቲ ከዓ ብዘይ ራን ከዓ ኣብዚኣ ፅሒፈ ሲኤምዲ እውን ኢንተር ክብላ ከለኹ ወይ ከዓ ኦፕን ክብላ ከለኹ ዘሴም እያ ትኸፍተለይ። ስለዚ ክኸፈት ከሎ ፀሊም ከምዚ እዩ ዝመፅእ ኮማንድ ላይን ፕሮምፕት ከምዚ ዓይነት ፀሊም እዩ ዝመፅእ ኮማንድ እንፅሕፈሉ። ኣብዚ እንታይ ይብሎ ናይቲ ኦፕሬቲንግ ሲስተም ቨርዥኑ እዩ ዘሎ ቨርዥን 10 ዶት ምናምን ዝብል እዚ ናይቲ ኦፕሬቲንግ ሲስተም ዲቴይል እዩ። እንታይ ዓይነት ኦፕሬቲንግ ሲስተም እዩ ብመን ተሰሪሑ ዝብል ማይክሮሶፍት ኮርፖሬሽን ምናምን ዝብል ኣሎ እዚ። ሶ ኣነ ሕዚ ረን ዝገብሮ ዘለኹ ካበይ ዳይሬክት እየ ካብ ኣብ ሲ ውሽጢ ዩዘርስ ኤችፒ ዝብል እየ እንትን ገይረዮ ዘለኹ። ምክንያቱ ኣነ ሎግኢን ወይም ኦፕን ዝገበርኩ ኣዝ ኖርማሊ እምበር ከም ኣድሚኒስትሬተር ሮል ስለ ዘይሓዝኩ ማለት እዩ። ስለዚ ከምዚ እዩ ዝመፀልና እቲ ናይ መጀመርያ ኢንተርፌሱ። ኣብዚ ክንርኢ ከለና ሕዚ ሓደ ነገራት ክንርኢ ንኽእል ኢና። ንኣብነት ኣብዚ ሕዚ ዲኣይኣር ወይም ዲር ኢለ ሰርች ተገይረዮ እዚ ሊስት ዝገብረለይ ነገራት እኒኦ። እቶም ሊስት ዝገብሩለይ ነገራት እንታይ እዩ? ሕዚ ዲኣይኣር
ኮማንድ ኮይኑ ንምንታይ እዩ ዝጠቕመኒ ፋይልና ፎልደር ኣብዛ ፓዝ እዚኣ ዝርከቡ እዩ ሰርች ዝገብረለይ እዚአን ሕዚ ብግራፊካል ዩዘር ኢንተርፌስ ኣትየ እዚኣ እውን ክሪኣ ከለኹ እዛ ፓዝ እዚኣ ኮንትሮል ሲ ለሞ ኮፒ ገብራ ሰሌክት ገይረ ካብኡ ናብ ዊንዶ ናብ ፎልደር ኤክስፕሎረር ኣብዛ ኣትየ እዚኣ ፔስት ቴለያ እንታይ ዓይነት እያ ተምፀለይ እዚ ዘን እዚኣ ሊስት ዝገበረን ብምለን ተን ጎኒ ንጎኒ ክገብረልኩም ኦኬ ተን ኣብዚኣ ሊስት ዝገበረ ብምለን ኣብዚኣ ኣለዋ ዶት ኣንድሮይድ ትብል ዶት ኣንድሮይድ ዶት ኤስ ኩለን ኣብዚኣ ኣለዋ ማለት እዩ ስለዚ ዲአይአር ዝብል ሓደ ኮማንድ ናይ ሲኤምዲ ኮይኑ ንምንታይ እዩ ዝጠቕመና ፋይላትና ፎልደራት ሊስት ይገብረልና ማለት እዩ ፋይላትና ፎልደራት ብምልኦም ዝርከቡ ሊስት ይገብረልና ማለት እዩ ስለዚ ኣብዚ ክልተ ሃይድ ዝኾኑ ፋይላት እኒአውና ቶታል 50 ኣይተምስ እኒአው ይብለና ኣሎ ኣብዚ ከዓ ዘሴም እንታይ ኣለና 43 ክድመር 9 52 እቶም ክልተ ግን ሃይድ ዝኾኑ ፎልደራት ስለ ዘለዉ እዮም ንኣብነት እቶም ሃይድ ዝኾኑ እዚ ዶትና ዶት ዶት እዚኦም ክልቲኦም ሃይድ ዝኾኑ ስለ ዝኾኑ እዮም ስለዚ ኢኳሊ ከምዚ ዓይነት እንትን እዩ ዘምፅአልና ማለት እዩ ኣብዚ ብዙሕ ኮማንድ እናፀሓፍና ነርና ብዙሕ ስክሮል እናገበርና ካብ ንወርድ ከዓ እንታይ ንገብር ሲኤልኤስ ትብል ኮማንድ ካልአይት ኣለትና ሲኤልኤስ ኢልና ክንፅሕፍ ከለና የጥፍኦ ማለት እዩ ሲኤልኤስ ማለት ክሊር ስክሪን ማለት እዩ ብጣዕሚ ክንጥቀመሉ ከለና ቴክስትታት ኣብቲ ኮማንድ ፕሮምፕት እናበዝሐ ክኸይድ ከሎ እናቸገረና ስለ ዝኸይድ እንታይ ክንገብር ንኽእል ሲኤልኤስ ክንጥቀም ንኽእል ማለት እዩ ሲኤልኤስ ማለት ሓንቲ ኮማንድ ናይ ኮማንድ ፕሮምፕት ኮይና ክሊር ስክሪን ንምግባር ትጠቕመና ማለት እዩ እቲ ካሊእ ከዓ ቅድሚኡ ዝፀሓፍናዮ ኮማንድ እንተሃልዩ ብኣሮ ኣፕ ኣሮ እና ዳውን ኣሮ ብምጥቃም ክነምፅኦ ንኽእል ማለት እዩ ብዳውን ኣሮ እና ኣፕ ኣሮ ሕዚ ክልተ ኮማንድ እየ ተጠቒመ ዘለኹ ሓንቲ ሲኤልኤስ ሓንቲ ከዓ ንላዕሊ ክኸድ ከለኹ ብየር ማለት እዩ ንታሕቲ ክኸዱ ከለኹ ሲኤልኤስ ስለዚ እዚኣቶም ከዓ እንታዮም ኣፕ ኣሮ እና ዳውን ኣሮ ከዓ ቅድሚ ሕዚ ዝፀሓፍናዮም ኮማንድታት እንድሕር ሃልዮም እሳቶም ንኸምፀአልና ንጥቀመሎም ካብ ኪቦርድና ዳይሬክትሊ ኣፕ ኣሮ እና ዳውን ኣሮ ንጥቀም ማለት እዩ እቲ ካሊእ ከዓ ክንርኢ ከለና ሎማዓንቲ ከመይ ጌርና ኢና ፎልደር ክሪኤት ንገብር ዝብል ማለት እዩ ሕዚ ፎልደር ኣብ ግራፊካል ዩዘር ኢንተርፌስ ተኮይኑ ራይት ክሊክ ኢልና ኒው ኢልና ፎልደር ስለ ዝመፀልና ፎልደር ክሬት ክንገብር ንኽእል ኣብዚ ከዓ ልክዕ ከምኡ እንታይ ክንፅሕፍ ንኽእል ኤምኬ ዲር ሜክ ዳይሬክትሪ ማለት እዩ ሕዚ ኤምኬ ዲር ኢልና ኣብዚ ንኣብነት ባህጊ ኢልና ኢንተር ቴልናዮ እንታይ እዩ ዝገብር ባህጊ ዝብል ክሬት ተገይሩሎ ማለት እዩ ብካሊእ ኣባህላ ኣብዚ ሕዚ ባህጊ ዝብል ኣለና ማለት እዩ ቢ ኢልና ሰርች እንድሕር ጌርና ባህጊ ዝብል ኣብዚ ታሕቲ ክሬት ተገይሩ እኒኦ ማለት እዩ ምንም በቃ ባዕሉ ብኮማንድ ላይን ኢንተርፌስ ኣብዚ እውን ዲር ኢልና እንድሕር ከምቲ ዓንቲ ወይ ዝረኣናያ ሰርች ጌርናዮ ባህጊ ዝብል ኣብዚ ክንሪኦ ንኽእል ማለት እዩ ኣልፋቤቲካሊ እዩ ሶርት ዝገብሮም ስለዚ ኣብዚ ባህጊ ዝብል ክንረክብ ንኽእል ማለት እዩ ክሬት ዝተገበረ ካሊእ ድማ ኣብዚ ሕዚ ባህጊ ዝብል ፎልደር እኒኦ ካሊእ ድማ ፋይላት እውን ክሬት ክንገብር ንኽእል ፋይላት ኣብዚ ክሬት ክንገብር ንኽእል ንኣብነት ሓደ ፋይል ኣብዚ ክሬት ክንገብር ተኮይንና እንታይ ክንብል ንኽእል መጀመርያ እቲ ፋይል ክሬት ንገብሮ እሞ እንታይ ዝብል ኢኮ ንብል እዚ ኢኮ ካብኡ this is the first tutor about CMD in Win 11 ንብል እሞ ኣበይ ሴቭ ይግበረልና እዚ ቴክስት እዚ ንብሎ ኣብ ምንታይ ሴቭ ይግበረልና ኣብ ባህጊ ሲኤምዲ ዶት ፋይል ኤክስቴንሽኑ ከምቲ ልክዕ ኣብቲ ዊንዶውስ ኣብ ዊንዶውስ ክንምሃር ከለና ግራፊካል ዩዘር ኢንተርፌስ ሓደ ፋይል ኔም እና ፋይል ኤክስቴንሽን ዝሓዘ ኢልና ነርና ስለዚ እዚ ፋይል ኤክስቴንሽኑ ዶት ቴክስት ንበሎ ማለት እዩ እዚ ኢንተር ክንገብሮ ከለና ሕዚ ፋይል ክሬት ገይርልና እኒኦ እቲ ፋይል እሱ እንታይ ይበሃል ባህጊ ሲኤምዲ ይበሃል ማለት እዩ ኣብዚ እኒኦ ባህጊ ሲኤምዲ እዚኣ ክንከፍታ ከለና እንታይ ዓይነት ቴክስት ዝሓዘት እያ ካብ ዝፀሓፍናያ ዚስ ኢዝ ዘ ፈረስት ቱቶር ሓሲበ ኖርማሊ ቱቶር ኣባውት ሲኤምዲ ኢን ዊንዶ 11 ዝብል ከምዚ የምፅአልና ማለት እዩ ስለዚ ከመይ ጌርና ኢና ፋይል ክሬት ክንገብር እውን ርኢና ኣለና እዚ እውን እቲ ክሬት ዝገበርናዮ ንምርኣይ እንደገና ዘሴም እንታይ ኢና ክንጥቀም ንኽእል ቢር ዝብል ኢንተር እንድሕር ኢልና እዚ ካብ ባህጊ ዝብል ፋይል እውን የምፅአልና ኣብዚ ሕዚ ክንርኢ ከለና ከነ እንትኖም እዩ ከነ ሳይዞም ዝሓዝዎ እዩ ዘምፅአልና ኖርማሊ እና ኣብዚ ሕዚ
ክንርኢ ከለና ማለት እዩ ዲር ዝበሉ ብምሎም ፎልደራት እዮም ማለት እዩ ባዶ ዝኾኑ ከዓ ፎልደራት ዘይኮኑ ኢት ከን ቢ ኣፕሊኬሽን ክኾኑ ይኽእሉ ወይም ደሞ ፋይል ክኸውን ይኽእል ማለት እዩ ስለዚ ሕዚ ንኣብነት ኣብዚ ዘሎ ዴስክቶፕ ዝብል ፎልደር እዩ እዚ ግን እንታይ እዩ ፋይል እዩ ዋይኤምኤል ዝብል ፋይል እዩ ዘሎ ማለት እዩ ስለዚ እቶም ሳይዝ ዘለዎም ኩሎም ፎልደራት ኣይኮኑን ፎልደር ተኮይኑ ግን እንትን እዩ ዝገብረልና ማለት እዩ ስለዚ ኣብዚ ሕዚ ንኣብነት 13 ሜጋ 13 ኪሎባይት ወይም ደሞ ኪሎባይት ኖርማል ክኾን ዝኽእል ብኪሎባይት ስለዚ ባክኣፕ ቴክስት ኢልና እኒኦ ባህጊ እውን 44 ኢሉ ሂብና እኒኦ ሳይዝ ባህጊ ባዕሉ ግን ፎልደር ስለ ዝኾነ ሳይዝ ኣየቕምጠሉን እና ኣብዚ ከዓ ሊስት ዝገብሮ መዓዝ ዕለት ክሬት ከም ዝተገበረ ክንደይ ሰዓት ክሬት ከም ዝተገበረ እውን ኣብዚ ዲቴይል የርእየና ማለት እዩ ስለዚ እዚ ፅሑፍ እዚ ንምጥፋእ ናይ መጨረሻ ቱቶሪያልና ንምውዳእ እዚ ፅሑፍ እዚ ንምጥፋእ እንታይ ዓይነት ኮማንድ ኢና ንጥቀም ብኮማንድ ፕሮምፕት እንድሕር ኮይኑ ሲኤልኤስ ንጥቀም ማለት እዩ ሲኤልኤስ ማለት እንታይ ማለት እዩ ክሊር ስክሪን ማለት እዩ ማለት እዩ ስለዚ ክቡራት ተኸታተልቲ ቻናልና ናይ ሎማዓንቲ ትምህርትና ብዛዕባ ሲኤምዲ እዚ ይመስል ነይሩ ዝቕፅል ዘሎ ደሞ ብዛዕባ ኮማንድ ፕሮምፕት ዘለዉ ኮማንድታት ክንርኢ ኢና ክሳብ ስኡ ዳሕና ፅንሑ ነዚ ቻናል እዚ ሓድሽቲ ዝኾንኩም ሰባት ሃሊኹም ፕሊዝ ሰብስክራይብ ግበሩ እዚ ቪድዮ እዚ ንኻሊእ ንክባፅሕ እውን ላይክ ሼር ምግባር ኣይንረስዕ ይቐኒየለይ ደሓን ቀኒ